ሰላማት ከመይ ትኾኑ ድሕሪ ነዊሕ ግዜ መፅእ ኣለኹ ማለት እዩ ንኩልኩም ትከታተሉኒ ዝዓበኹም ዝነኣስኩም በቢዘለኹምዎ ሰላም ከመይ ትኾኑ ኣነ ሰላም እዩ እግዚአብሔር ይመስገን ከምቲ ኣነ ሰላም ዘለኹዎ ንስኻትኩም ከዓ ሰላም ክትኮኑ ሰናይ ትምኒተዩ ማለት እዩ መጀመርያ እንቋዕ ኣብፅሐኩም ንበዓል ጥምቀት ውሑስ በዓል ይግበረልኩም በቢዘለኹምዎ ሰናይ በዓል ይግበረልኩም ኩሉ ግዜ እንዲኻ እኮ ከምዚ በዓል ክመፅእ ከሎ ሓድሽ ዓመት ክመፅእ ከሎ ሰናይ በዓል ትምነ ገለ መለ ትፀሓሓፍ ግን ድሕሪኡ ልምዲ ጌርና ወሲድናዮ ግን ችግር የብሉን በቢዘለኹምዎ ሰናይ በዓል ክገብረልኩም ተመንየ ማለት እዩ ሎም መዓንቲ ኣነ ሓንቲ ነገር ሒዘልኩም መፅእ ኣለኹም ከምቲ ብቐዳማይ ዝበልኩኩም ንዘይትፈልጥዎ ዳ እምበር ትፈልጥዎ ኢኹም ንዘይትፈልጥዎ ከርእየኩም ተኣነ ዝፈልጣ ወይ ዝጥቀመላ ማለት እዩ ንስኻ እንታይ ላይቭ ቲክቶክ ክትኣቱ ከለኻ ብፍላይ ኣብ ስዕዲ ዘለኻ ናይ ሰብ ላይቭ ቲክቶክ ክትከታተል ኣይትኽእልን ወይ ከዓኒ ብናይ ባዕልኻ ክትኣቱ ኣይትኽእልን ማለት እዩ ላይቭ ቲክቶክ ስለዚ ከመይ ጌርክን ላይቭ ተኣትዋ ወይ ከዓ ላይቭ ዝኣተወ ሰብ ከመይ ጌርክን ትከታተልኦ ካርአየክን እየ ማለት እዩ ሓንቲ ኣፕሊኬሽን ኣላ ኣውሪድክን ከመይ ጌርክን ትኸፍትኣ ካርአየክን እየ ተኸታተላኒ ደጊመ ብጣዕሚ መስግን ስለትከታተሉኒ ንዘይትፈልጥዎ ዳ እምበር ንትፈልጥዎ ትፈልጥዎ ኢኹም ማለት እዩ ሶ ንዓ ካርአየክን እየ መጀመርያ ናብ ፕላይ ስቶሪ ወይ ከዓ ኣፕ ስቶሪ ትኸይድ ካብኡታ ናይ ሸርች ምልክት ሓደ ኢልካ ትፅሕፍ ማለት እዩ ናተይ ኣውሪደዮ ስለ ዝፀናሕኩ ዝጥቀመሉ ስለ ዝፀናሕኩ ቅድሚ ሕጂ ከምዚ ኢሉ ክመፀኒ ኦፕን ኢሉ ክመፀኒ ንስኻትኩም ግን ዳውንሎድ ትገብርኣ ማለት እዩ ከም ወዲ ሓዱሽ ዳውንሎድ ትገብርኣ ንእሽተይ ደቂቕ ተፀቢኾን ካብኡ ናብ ቆፎ ትወርድ ማለት እዩ ኣነ ግን ኦፕን ኢሉ እየ ክኣቱ ምክንያቱ ይጥቀመሉ ነይረ እየ ቀጥታ እዩ ክወስደኒ ካብኡ ናተይ ተወሊዑ ክፅንሐኒ ስለ ዝጥቀመሉ ዝነበርኩ ናሃትክን ግን ከይተወልዐ እዩ ዝመፀክን ማለት እዩ ናተይ ከምዚ ኢላ ናሃትክን ከዓ ከምዚ ኢላ ትመፅእ ማለት እዩ ካብኡ ክትጥቀማሉ ብዝደለኽን ትውልዓኣ ንሓደ ሰዓት ድኹን ን15 ደቂቓ ንፍርቂ ሰዓት ከም ደስ ዝበለክን ማለት እዩ ንዓ ወሊዕኽን ትጥቀማ ወይ ተኣትዋ ናብ ኣውቶማቲክ እያ ባዕላ ማለት እዩ ባዕላ ትኽፈት ባዕላ ትዕፆ ርኢኽና 15 ደቂቓ እንድሕር ኣቢልካያ ኣብታ 15 ደቂቓ ትዕፆ ኣብ ፍርቂ ሰዓት ኮይና እውን ኣብ ሰዓታ ባዕላ ትዕፆ ባዕላ ትኽፈት እያ ማለት እዩ ግን ክትጥንቀቕ ኣለክን እንድሕር ዳ ከፊትካዮ ውዒልካ እንድሕር ከፊትካዮ ማለት ረሲዕካዮ ሱቕ ተልካ ናይ ካሊእ ዳታ ክሕዘልካ ይኽእሉ ናይ መሰንጀር ምናልባት ኢሞ ምናምን ንዓድኻ ክድወለክን ዝኽእል ካሊእ ክሕዘልካ ይኽእል እዩ ጢጢጥ እናበለ የሸግር እዩ ማለት እዩ ብቻ ቲክቶክ ክትጥቀማሉ ትደልያ ላይቭ ክትሪኣሉ ትደልያ ሰዓት ወይ ኣብ ላይቭ ተኣትዋሉ ዝደለኻን ሰዓት እዚኣ ከፊትክን ትጥቀማ ኣብኡ ተወፅኣ ኣለኽን ዓፂኽን ተወፅኣ ከምዚኣ ጌርክን ማለት እዩ ቻው ይቐኒየለይ ስለተኸታተልኩምኒ ቴንኪዩ